سلام كما يتوعلو زغبركم تخطاتلتي ناتنا تيفي نلوم علت زدالنا لكم زيناتات وشت هاجرن وطان حيزنا لكم قريبنا لونام كسافت أما زيناو تحستونا كتكتاتلو بأخبروت نعدمنا نابتم زدالنا يوم زيناتات نسجر سنايم كتتال أرست زينام تمالي تشعت مقابيت أب ساعتات كاتري منستر قديات واتساي إيرترام آتو عثمان صالح ملغتي بريزيدنت إسياس أفوركيم ناب ورس عرات نقسنة سعود عرب أمير محمد بن سلمان نمبصح أب كتما رياض مس منستر قديات واتساي نقسنة سعود عرب أمير فيصل بن فرحان بن عبد الله كم التراخبة تقاليحهم عزازي ماكل سلطنا هجراو أقلقلوت ساوا كونينيل دبساي قدم اتا اب صورة ازتدرع كبرتات بهال هزبي ارترام داق ماي اب ساوا تخول لعيو كبل ابتي مسقازيتا حداس ارترا زقبروك علم حتى تقريتهم عاقن مقوت وكيانوسات اوشتي 4 عامتات ب4 تعصفي كمز وسخم تمرا مرتي يونيفرسيتي ريدينج بريطانيا زكايرو مصنعتي مركز بمقبار قريتهم نتي دحرت شعات عامتات كاب سلطانو بغزا فقادو زوار ادم جاستين ترودو توكيو حدش قدنا ماي منستر كندا خوينو ناب سلطان ديبو زلوم مارك كارني ابتن ابالا سلفو زهابو مغلصي نقطبا كندا نمدخام نسرح وغنات سوقيلنا ايكن ريومنينا بمبال كم زغلص تقاليحهم بولند نخلوم دق تبعاتيو التهاجر وتهدراو التعليم كوسدو زغدد حقين متأتتاو تسرحلو كمزلا قداماي منستر بولند دونالد تاسك غليصوم تمالي تشعت مقابيت اب ساعتات كتري منستر قديات وصاي إيرترا آتو عثمان صالح ملغتي بريزيدنت إسياس أفوركي نابو وراس عرات نقسنة سعود عرب أمير محمد بن سلمان نمبصح اب كتما رياض مس منستر قديات وصاي نقسنة سعود عرب أمير فيصل بن فرحان بن عبد الله كمسترخبت غاليحهم أفت بوغن إيرترا فتصاميت قديات إمباس إيرترا ويزرو وينقرز جير بوغن نقسنة السعودية الدمام مكتل منستر قديات وطائي إنجينر وليد بن عبد الكريم الخريجي زركبوهم لعلوت سمزي منستر قديات وطائي السعوديان زترخبلو ركب كليتيوم منسترات أب كل التقوي زوباون أهقراون قديات توكيرهم كمستزراربون كفلت تخايل اللهم عزازي ماكل سلطنا هجراو أقلقلوت ساوا كولونيل دبساي قدم اتا اب صورة استدرع كبرتات بهالهزبي إيرترام داق ماي اب ساوا تخول لعيو كبل ابتي مسقازيتا حداس إيرترا زقبروك علم حتى تكاليتهم سراويتنا ببولوس واتهادراو كبرتات استهانسة صنع عرديو كنبلن كلنام كابز ماكل زي استتارين استبقسن ناي ديسيبلين بهاليو زبالة كولونيل دبساي قدم اب ساوا من اسياتنا زمهارون زخصكوسون ناي محدرا جزي حاليوت فقرين حبرتن وهدتن متحققاز مكببارن أبقت سالك عزوم حقاز سلازخونا كعقبوت سلابيوم تمالي أبرتا وقالسنا زسوقمنا متحللاين تمرتن حدنتن فغرن لومون أبزبوتا بزقبا نبتكا أتوردو إساقاقر كمزولو بمقلاز دمام إيرترا وكبرتات بقت سالي كخوسكوز زلوون أزيو بلوتسن بركن كبرتات مخانا غنزيبوم أبساوا من إسيات زيادة مسنوبسو من حبرتا صوبمن زلاليولون ناي نفس مخالن أطاقما جزين بقب زخصكوسلون بمخانون أبقت ساليك عزو هيوتم دما أزيو حقازي كم زنبرم بوزحات بساوا زحلف من إسيات يمسكرم عاقن مقوت كيانوسات أوشت 4 عامتات ب4 تعصفي كمز وسخم تمرا مرتي يونيفرسيتي ريدينج بريطانيا زكاير ومصنعتي مركز بمقبار قليصهم كافشحن 980 ندحر عاقن مقوت كيانوسات أوشتي 10 عامتات ببادو نطبي بادو 6 ديجري سنتيغريد طراي يوسخ كمز نبرن كابز حلف 10 عامتات أتحيزو قنام مقوت مايات وكيانوسات ببادو نطبي 27 ديجري سنتيغريد كبكبل كمز ترأيو زقلت
እዞም ተመራምርቲ ከም ዝገልጽዎ ድማ ገለ ክፋል እዚ ኣብ ውቅያኖሳት ዝርአ ዘሎ መጠን ሙቐት በክሊማዊ ሙቐት አልኒዳ ብስዕብ ምዃኑ ጠቒሶም ኣለዉ። እዞም ተመራምርቲ ወሲኾም ውቅያኖሳት ነቲ ኣብ ህዋ ዝርከብ ሙቐት ብምስሓብ ኣብ ምጉዳል ዓቐን ሙቐት ዓለም ዓቢ ተራ ከም ዘለዎም ብምግላጽ እዚ ኣብ ውቅያኖሳት ተመዝጊቡ ዘሎ ዓቐን ሙቐት እምበኣር ክሊማዊ ዋዒ ብቕልጡፍ ይልዕል ከም ዘሎ ዘመላኽት ምዃኑ ገሊጾም ኣለዉ። እዚ ምልዓል ሙቐት ብኸም ዘለዎ ምልዓል እንተቐጺሉ ድማ ኣብ ቀጻሊ ንቐጻልነት ዓሳታትን እንስሳታት ባሕርን ኣብ ሓደጋ ዝእቱ ምዃኑ እውን ኣተሓሳሲቦም ኣለዉ። መሬት ካብቲ ናብ ህዋ እትተፍኦም እቲ ኣብ ህዋ ሒዛቶ እትተርፍ መጠን ዋዒ ምዝዛይድ እዩ ዓለማዊ ዋዒ ከም ዝኽሰት ዝንገር። እዞም ብዝተፈላለዩ ንጥፈታት ወዲ ሰብ ዝፈርዩ ዘለዉ በከልቲ ጋዛት ካርቦን ዳይኦክሳይድን ሚቴይንን ድማ ቀንዲ ጠንቂ ናይዚ ኣብ ህዋ ተታሒዙ ዝተርፍ ዘሎ ሙቐት ምዃኖም እዩ ዝሕበር። ኪላታት ዝዓውዲ ወሲኾም በሰንኪ ዝልዕል ዘሎ መጠን ዓለማዊ ዋዒ ንሸፈነ በረድን ውርጭን ስለ ዘጉድሎም ቀስ ብቐስ ክልዕል ጀሚሩ ዝነበረ መጠን ዓለማዊ ዋዒ መሊሱ ኣጋዲድዎ ከም ዘለውን ኣይሓብኦን። ምውሳኽ ዓለማዊ ዋዒ ጠንቂ ምውሳኽ ጽፍሒ ባሕሪ፣ ደርቂ፣ ባርዕ ጫካ፣ ዕልቕልቕን ሕማማትን ብምዃን ገዚፍ ሰባውን ዋታውን ክሳራታት ይኸትል ከም ዘሎ ጸብጻባት ይጠቕሶም። ህዝቢ ዓለም ኣብ ዝሓፀረ እዋን ነዚ መጠን ዋዒ እንተዘይተቆጻጺርዎ ድማ ኣብ ዝቕጽል ቀረባ ዓመታት ንሰለስተ ርብዒ ካብ እንስሳታትን ኣትክልትን ክጸንቱ ከም ዝኽእሉ ይእመት። ነቲ ድሕሪ 9 ዓመታት ካብ ስልጣኑ ብገዛእ ፈቓዱ ዝወረደ ጃስቲን ትሩዶ ተኪኡ ሓድሽ ቀዳማይ ሚኒስተር ካናዳ ኮይኑ ናብ ስልጣን ደይቡ ዘሎ ማርክ ካርኒ ኣብቲ ንኣባላት ሰልፉ ዝሃቦ መግለጺ ንቁጠባ ካናዳ ንምድኻም ዝሰርሑ ወገናት ኮቶ ሱቂልና ኣይክንሪኦም ኒና ብምባል ከም ዝገለጸ ተሓቢሮም። እዚ 59 ዓመት ዝዕድሚኡ ማርክ ካርኒ ኣብቲ 150,000 ኣባላት ሰልፊ ድምፂ ዝሃብሉ ውድድር 86 ሚእታዊት ድምፂ ብምርካብዩ ንሊበራላዊ ሰልፊ ወኪሉ ኣብ ስልጣን ደይቡ ዘሎም። እዚ ዓወት ድማ ፍሉይ ኮይኑ ተመዝጊብሎም። ምክንያቱ ካርኒ ቅድሚ ሕጂ ናይ ፖለቲካ ተሳታፍነት ዘይነበሮ ክነስዩ ናብ ስልጣን ቀዳማይ ሚኒስተር ክድይብ ክኢዱ ዘሎም። ካርኒ ቅድሚ ናብ ስልጣን መምጽኡ ሰራሕተኛ ማእከላይ ባንክ ካናዳ ከም ዝነበረን ኣብቲ ዓውዲ ድማ ዓሚቕ ተመክሮ ስለ ዘለዎ ይምበኣር ነቲ ብጉዳይ ወሰኽ ታሪፍ ካናዳ ምስ ኣሜሪካ ኣጋጢምዋ ዘሎ ምፍጣጥ ምስ ፕሬዚደንት ዶናልድ ትራምፕ ክዘራረብን እቲ ጸገም ክፈትሕን ዝሓሸ ሰብ ተባሂሉ ናብ ስልጣን ደይቡ ከም ዘሎ ዝንገረሎም። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ እታው ካናዳ ወሰኽ ቀረጽ ክገብር ምዃኑ የፈራርህ ኣብ ዘለወሉን ካናዳ ድማ መበል 51 ክፍለ ሃገር ኣሜሪካ ክትከውን ብዘልዕሎ ዘሎ ነጥብን ኩነታት እዘን ኣዝዩ ጽቡቕ ዝምድናን ምሕዝነትን ከም ዝነበረን ዝግለጸለን ሃገራት ዝተሓላለኸ ገይርዎሎም። ካናዳ እውን ከም መልሰ ግብሪ ኣብ ልዕሊ እታው ኣሜሪካ ናይ ወሰኽ ታሪፍ መልሰ ግብሪ ትህብ ምህላዋ እዚ ንግዳዊ ቅርቁስ ንቁጠባዊ ኩነታት እዛም ቁጠባኣ ኣብ ሰደድ ዝምርኮስ ሃገረ ካናዳ ኣስጋኢ ገይርዎሎም። እዚ ሓድሽ ቀዳማይ ሚኒስተር ካናዳ ኮይኑ ተመሪጹ ዘሎ ማርክ ካርኒ ኣብ ዝቕጽል ሒደት መዓልታት ቃለ መሓላ ክፍጽም ምዃኑ ተፈሊጡሎም። ፖላንድ ንኹሎም ደቂ ተባዕትዮ እቲ ሃገር ወተሃደራዊ ታዕሊም ክወስዱ ዘገድድ ሕጊ ንምትእትታው ትሰርሓሉ ከም ዘላ ቀዳማይ ሚኒስተር ፖላንድ ዶናልድ ታስክ ገሊጹ። እዚ ቀዳማይ ሚኒስተር ኣብቲ ንፓርላማ ሃገሩ ዝሃቦ መግለጺ ንኹሎም እኹላት ደቂ ተባዕትዮ እቲ ሃገር ግቡእ ወተሃደራዊ ታዕሊም ክወስዱ ዘገድድ ሕጊ ይስራሓሉ ከም ዘሎን ዝርዝራቱ ድማ ኣብ ዝመጽእ ቀረባ ኣዋርሕ ወግዓዊ ክኸውን ምዃኑን ኣነጺሮም። እዚ ምድላው ድማ ንኸጋጥመና ዝኽእል ሓደጋታት ንምምካት ከኽእለናዩ ድሕሪ ምባል ሰራዊት ሃገሩ ምስ ዕቑር ሰራዊት ደሚርካ ካብዚ ሕጂ ዘለዎ 200,000 ቁጽሪ ናብ 500,000 ቁጽሪ ክብከብሎ መደብ ከም ዘለዎን ገሊጾም። ፖላንድ ኣብ ወተሃደራዊ ጽላት እትስልዖ ባጀት ክትውስኸሉ ምዃና እውን ክትገልጽ ክስማዕ ጸኒሓ። ፖላንዳውያን ድሕርቲ ዶናልድ ትራምፕ ናብ ዩክሬን ዝገብሮ ዝነበረ ወተሃደራዊ ደገፍ ከቋርጾ ምዃኑ ምግላጹም ውሕስነት ፖላንድ ኣብ ሓደጋ ከም ዘሎን ንዩክሬን ምሕጋዝ ድማ ገለ ነዚ ስጋት ክቐንጥጥ ዝኽእል ምዃኑን እዮም ክገልጹ ጸኒሖም። ዶናልድ ትራምፕ ኣብ ኤውሮጳ ዝጸንሖ ኣረኣእያ ይቕይረሉ ኣሎ ኣብ ዝበሃለሉ ዘሎ እዋን ጸጥታዊ ኩነታት ኤውሮጳ ኣብ ሓደጋ ከም ዘሎ እዮም ብዙሓት ተንተንቲ ዝገልጹም። እዚ ከምዚ ኢሉ እንከሎ ካብ ዜናታት ፖላንድ ከይወጻና ወናኒ ትካል ተስላን ስፔስ ኤክስን ኣማኻሪ ፕሬዚደንት ኣሜሪካ ዶናልድ ትራምፕን ኮይኑ ዘሎ
ኤሎን ማስክ ምስ ሚኒስተር ጉዳያት ወጻኢ ፖላንድ ሮድስላው ሲኮራስኪ ምስ ምልኣኽን ኣገልግሎትን ስታርሊንክ ዝተባህለ ናይ ሳተላይት ኢንተርኔት ኣገልግሎታት ንዩክሬን ተኣሳሲሩ ኣብ ዝተላዕለ ጉዳይ ኣብ ማሕበራዊ መራኸቢታት ኣብ ዝገበርዎ ምልልስ ኤሎን ማስክ ኣፍ ካሓዝ ክብል ንሲኮራስኪ ከም ዘለፎ ይጋዋሓሎም። ኤሎን ማስክ ንዩክሬን ኪናት ካብ ዝጅምር ክሳብ ሕጂ ልዕሊ 40,000 ናይ ስታርሊንክ መሳርሒታት ከም ዝለገሰላን እዚ ድማ ሰራዊት ዩክሬን ኣብ ዝገብርዎ ናይ ድሮንን ካልእ መጥቃዕትታትን ኣዝዩ ወሳኒ ከም ዝነበረ ብምግላጽ ኪናት ዩክሬን ደው ክብል ዩክሬንን ሩስያን ድማ ናብ ምቁራጽ ተኽሲ ክመጻ ከም ዘለወን ኣብቲ ትማሊ ሰንበት ዝሃቦ ሓበሬታ ኣስሚሩሎም። ኤሎን ማስክ እዚ ናይ ስታርሊንክ ኣገልግሎት ደው እንተደኣቢለዮም ግንባራት ዩክሬን የለን ማለት እዩ ብምባል ኣብ ገጻት ማሕበራዊ መራኸቢታት ኣብ ዘርግሖ ሓበሬታ እዩ። ሚኒስተር ጉዳያት ወጻኢ ፖላንድ ሲኮርስኪ ድማ እዚ ናይ ስታርሊንክ ኣገልግሎታት ፖላንድ ልዕሊ $50 ሚልዮን ከም እትኸፍለሉን እንተደኣ ትካል ናይ ኤሎን ማስክ እሙን ኣቕራቢ እንተዘይኮይኑ ካልኦት ነዚ ፍርያት ከቕርቡ ዝኽእሉ ትካላት ክናደ ከም ዝከኣል ገሊጾም። ኣይጸንሐን ድማ ኤሎን ማስክ በጀኻ ይለካ ኣፍ ካሓዝ ንእሽተይ ሰብኣይ ቢ ኳይት ስሞል ማን ክብል ብምዝላፍ እቲ ዝኸፍሎ ዘሎ ውሑድ ምዃኑን ነፍርያቱ ድማ መተካእታ ክረኽበሉ ከም ዘይክእልን ኣጠንቂቖም። ነዚ ኩነታት ኣመልኪቱ ጸሓፊ ጉዳያት ወጻኢ ኣሜሪካ ማርክ ሩቢዮ ብወገኑ ነዚ ናይ ስታርሊንክ ምቁራጽ ዝበሃል መፍራሕ ከም ዝየለን ስታርሊንክ ዩክሬን እንተዘይትጥቀም ነይራ ዩክሬን ካብ ምጅማር እዚ ኩናት ምስ ተሰዓረት ኣብዚ እዋን ድማ ሩስያ ኣብ ደባት ፖላንድ ተጸጊዓ መሃለወት ክብል ብምግላጽ ሚኒስተር ጉዳያት ወጻኢ ፖላንድ ነገራት ካብ ምትሕልላኽ ክቁጠብ ተማሕጺኖም። ሩስያን ፖላንድን ኣስታት 232 ኪሎሜትር ዝንውሓቱ ሓበራዊ ደብ ከም ዘለዎን ይዝንገር። እምበኣርከስ ዝኸበርኩም ተኸታተልቲ ናትና ቲቪ ሎም ዕለት ተዳልዩ ዝነበረ ዜናታት ውሽጢ ሃገርን ወፃን እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ዕለት ብዝተፈለየ ዜና ክሳብ እንራኸብ ሰሰናዩ።